وهاب قال سراويت اسرائيل اب دوب ليبانوس ابلع العلامات غبرش براز بولو حزب الله وسن كبابياو علامات غبره مريتا وفرتا جمير خمزل حبيرلم اتمتقعتي من تايزه تقره مخانو كن كامغلاص تقطيبيم አባል ኔቶ ዝኾነት ሀገር ዝመርሕ ዘሎ መርሐ ቱርኪ ኤርዶጋን ሕብራት ሀገራት እስራኤል ተካይዶ ዘላ ወራርዶ ከብለን አንጻራ ዓለም ኃይል ክትጠቀም ክፈቅድን ዝሓትት ዘሎ ኮይኑ እስራኤል ክልተ እግሩ ዝብኢ ኢላቶላም አሜሪካ እስራኤል ላብዶ ሊባኖስ መሬታው ስርሒት ከካሄድ ከምዝ ኽእልን ድሮ ሰራዊታ ዶብ ሊባኖስ ጥሒሱ ብዛኣትወሉ ዘሎ ጊዜ ካብ ዓረብ ሃገራትን ካብ ጥምረት ሓይልታት ጉጅለታት ኢራን ብዓባያ ክስዕብ ዝኽእል ጥምረታዊ ምኸትን ጻር እስራኤል ንምክልኻል ዝዓለመ ነፈርቲ ኩናት ኣጸጊዓ ሰራዊት እውን ክሰድድ ተዳልየለኹ ወሲኻለም ጣሊባን ናብ ቀረባዋን ኣብ ካቡል ዝተፈጸመ ቀታሊ ነፍሰ ቅትለታዊ መጥቃዕቲ ተሓታቲ ዝኾነን ቀንድን ወዳብን መራሒ ጉጅለ እስላማዊ መንግስቲ ብኣፍጋኒስታን ከም ዝማርኸ ትማል ዝገለጸ ኮይኑ ካብ ህዋት ኣንጡ ዘውድቕ ሓይሊ ዘሎ ቤት ፅሕፈት ኣይስለያይ ተኸታቲሉ ኣብ ትሕቲ ቀይዲ እቲ ወሎ ክብል እንከሎ ፓኪስታን ድቂ ኣስጢኤል ትድቅሰሉ መዓልቲ ቀሪቡ ኣሎ ኢሉሎም ብዜካዚ ጣሊባን ትማል ይርሓስ እናበሉ ብምባል ንዓኹም ክብል ሰለም ከየበልኩ ሕጊ ክሓናጥጥ ሓዲረብ ዝበሎ ሓድሽ ሕጉ ሓደ ካብቶም ዘይብርህ ወዝበሎም ዓውድታት ስፖርት ክእገዱን ሕጊ ከም ዘውፀ ተገሊጹሎም ሎሚ ኩሎም ክንዱዝ ሰሚና ህዝቦላ ኣብ ልዕሊ ማሕበረሰባት እስራኤል ዘየቋርፅ ተኽሲ ካብ ዝጀምር ዳርጋ ዓመት ድሕር ምፅናሕ ሰራዊት ምክልኻል እስራኤል ሰሜናዊ ዶብ ሊባኖስ ሎም ለይቲ ፈንጢሱ ምእታዉ ተገሊጹሎም ድሕሪ ቅርብ ጊዜ ምጅማር መጥቃዕቲ ሰራዊት እስራኤል ብመንገዲ ሓይሊ ኣየሩ ካብ ገማግም ማእከላይ ባሕሪ ናብ እስራኤል ዝተፈተነ ብዓሰርታ ዝቁፀር ዕስለ ሰብ ኣልቦ ነፈርቲ ናይ ህዝቦላህ ምዕጋት እውን ገሊጹሎም መሰረት ወሃብ ቃል ሰራዊት ኣብ ዝሃቦ መግለፂ ሰራዊት እስራኤል ኣብ ዶባዊ ዶብ ሊባኖስ ኣብ ልዕሊ ዕላማታት ግብረ ሽበራ ህዝቦላህ ውሱን ከባብያውን ዕላማን ዝገበረ ወፍርታት ጀሚሮም ኣለዉ ዝበለ ኮይኑ እቲ መጥቃዕቲ ኣብ ምንታይ ዘተኮረ ምዃኑ ግን ካብ ምግላፅ ተቆጢብሎም እቲ ስርሒታት ኣብ ልዕሊ ኣብ ዶባዊ ሊባኖስ ዝርከቡ ግብረ ሽበራዊን ዕላማታት ትሕቲ ቅርፅን ህዝቦላህ ናብ ዝካየል ልክዕ ስለያዊ ሓበሬታ ዝተመርኮሰ እዩ ዝበለ እዞም ዕላማታት ኣብተን ናብ ዶብ ዝቐረባ ዓድታት እስራኤል ከም ዝርከቡን ወሲኹ ገሊጹሎም ብሶኒ ኣብ ምርበብ ሓበሬታ ስዑድ ዓረብ ኣልሓዳት እስራኤል ናብ ሊባኖስ ንምእታዊ ሓይልታት ምድርን ሓይልታት ኮማንዶ ናብ ምድላው ከም ዘላ ዝሓበረት ኮይና ዕላማታት ህዝቦላህ ንብድምሳስ እስራኤል ትሰርሕ ከም ዘላ ገሊፀን ምንባረን ይፍለጥ እዩ ካልእ ምርበብ ሓበሬታ ስዑድ ዓረብ ኣልዓረብያ ታንክታት እስራኤል ናብ ደቡባዊ ሊባኖስ ናብ ዝርከበ ርማቸት ከም ዝኣተዋ እውን ፀብፂብ እዩ ውሃብ ቃል ሰራዊት እስራኤል ብቋንቋ ዓረብ ሌትናል ኮነርል ኣቪቻያድ ራእይ ትማል ምሸት ኣብ ቤሩት ዝርከብ ኣውራጃ ድሃየ ነበርቲ ካብተን ምስ ሰለስተ ደቡባዊ ከባቢታት ቤሩት ዝዳወባ ህንፃታት ክትወፅለኩም ኢሉ ምንባሩ ዝፍለጥ ኮይኑ ነስዒቡ ናይ መሬት መጥቃዕቲ ይካየድ ከም ዘሎ እዩ ተፈሊጡ ዘሎም እስራኤል ውሱን ዝተባሃለ ናይ መሬት መጥቃዕቲ ሎም ለይቲ ምጅማራ ስዒቡ ማእከላይ ምብራቅ ናብ ዘይወፀሉ ከቢድ ዓዘቕቲ የምርሕ ከም ዘሎ ዝተረደት ኣሜሪካ ኣብ ዓለም ዝዓበየት መርከብ ኩናት ምስ ሙሉእ ፅዕነት ነፈርቲ ዝሓዘት ዩስስ ጀራልድ ኣርፎርድ ኣብ ምብራቃዊ ማእከላይ ባሕሪ ቦታ ክትሕዝ ገይረ ያለኹ ኢላላ አሜሪካ እስራኤል ኣብ ዶብ ሊባኖስ መሬታዊ ስርሒት ክካየድ ከም ዝኽእል እንድሮ ሰራዊታት ዶብ ሊባኖስ ጥሒሱ ዝኣትወሉ ግዜን ካብ ሃገራት ዓረብን ካብ ጥምረት ሓይልታት ጉጅለታት ኢራን ብዓባያ ኢራን ክስዕብ ዝኽእል ጥምረታዊ ምኸትን ጻር እስራኤል ንምክልኻል ዝዓለመ ምዃኑን ገሊጻላ ብዜካዚ ኣድላይ እንተኮይኑ ንእስራኤል ንምክልኻል ኣሸሓ ዝቁፀሩ ተወሳኺ ሰራዊት ኣሜሪካ ናብ ማእከላይ ምብራቅ ክትልእኽ ከም ትኽእል እውን ደጊማ ኣፍሊጣላ እቲ ተወሳኺ ሰራዊት ብሓያሎ ስኮድሮናት ነፈርቲ ውግእ ዝቆመ ክኸውን ምዃኑ ወሃቢት ቃል ፔንታጎን ሳብሪና ሲንግ ንጋዜጠኛታት ዝገለጸት ኮይና ብጭቡድ ድማ ኤፍ 15 ስትራይክ ኢግል ኤፍ 16 ኤ 10 ኤፍ 22 ዝዓይነትን ነፈርቲ ውግእ ዝተሰከመት መርከብ ድልውቲ ከም ዘላ ዝኾነ ዝመፅእ ናይ ሃገራት ዓረብ ሕብረት ንምውቃዕ እውን ትእዛዝ ከም ትፅበውን ኣፍሊጣላ ብመሰረት መግለፂ ኣሜሪካ እቶም ኣብቲ ከባቢ ዝነበሩ ሰራዊታት ምስ ኣፅዋራቶም ብካልኦት ክትኩኡ መደብ ከም ዝነበረ ዝሓበረት ኮይና ኣብቲ ዞባ ግጭትና ገደደ ምስከደግን እቶም ክወፁ ዝግብኦም ሓይሊ ኣየር ብዕፅፍን ምዕባይ ኣብ ቦቶም ክፀንሑ ከም ዘሎም ኣዚዛ ምህላዋ ተሓቢሩሎም ሚኒስተር ምክልኻል ሎይድ ኦስቲን ብተወሳኺ ኣብ ዝሃቦ መግለፂ ጉጅለ መጥቃዕቲ መራኽብ ፅዕነት ዩስስ ኣብርሃም ሊንከን ምስኡ ተተሓሒዙ ስኮድሮን ናብቲ ዞባ ነዊሕ እዋን ክፀንሑ ምዃኖም ውን ሓቢር እዩ እስራኤል ኣብ ሊባኖስ ኣንጻር ህዝቦላ ናይ መሬት ወራራት ጀሚራ ከም ዘላ ብእስራኤላውያን ምዛኖም ሓበሬታ ከም ዝተዋሃቦም ዝገልጹ ሰበስልጣን ኣሜሪካ እቲ ሃገር ብዛዕባ እቲ ዝዓበየ ስርሒት ግዜ ሃበትን እንተኾነ እስራኤል ነብሳ ንምክልኻል ዘለዎ ኣማራፂ ካብ ምድጋፍ ወጻኢ ካልእ ኣማራፂ የለን ኢሎም ኣለዉ ህዝ
ሂዝቦላ ሀብዝ ሐልፉ መዓልታት ከቢድ ክሳራታት እኳን ተበጽሖ ላዕለዎት ሓልፍቱን መራሕቱን ሓሰን ነስረላ ምቕታሉን ሓዊሱ ጋጢሞ ዘሎ ዕንወት ቀሊል ከም ዘይኮነ ዝግለጽ ዘሎ ኮይኑ እስራኤል ብመሬት ተካይዱ ዘሎ ወራድ ግን ክምክቶ ምዃኑ ሂዝቦላ ይገልጽ እዩ። ግዜያዊ መራሒ ሂዝቦላ ናይ ምቃስም ኣብ ዘውፅኦም መግለፂ እስራኤል ናይ መሬት መጥቃዕትን ተጀሚራ ሂዝቦላ ክቃለስ ድሎ ምዃኑን ዝተቐትሎ ኣዘዝቲ ደሮ ከምሰ ተኮን ብምሕባር ነቲ ዝጅመር ዝበሎ መጥቃዕቲ ሰራዊት ሂዝቦላ ኣብ ትሕቲ መሬት ከም ዝዋግኦ ኣፍሊጡሎም። እስራኤል ድሕሪ ቅትረት ነስረላ ኣብ ልዕሊ ዕላማታት ሂዝቦላ ምድብደባ ቀፂላ ዘላ ኮይና ዓቕሚ ናይቲ ጉጅለ ንምድምሳስ ብመሪሕነቱ ጀሚራ ከም ዘላን ድሕሪ ቅትለት ላዕለዎት ሓለፍቲ ኣብ መላእ እስራኤል ደገፍቲ ዓበ ፍናን ብምፍጣሩ ኣስፊሓ ትቕፅሎ ከም ዘላ እዩ ተገሊጹ ዘሎም። ግዜያዊ መራሒ ሂዝቦላ ቃስም ኣብ ዝሃቦ መግለፂ እስራኤል ኣብ ወታደራዊ ዓቕምና ዘብፅሓቶ ፅዑንተ የለን ዝበለ ኮይኑ ምክትላት ኣዘዝቲ ንቦታ ሓለፍቲ ተኪኦም ከም ዘለዉን ናብ ኩሉን ኣሃዱታት ዳግሚ ውደባ ከም ዝተገብረ ወሲኹ ገሊጹሎም። እዚ ከምዚ ኢሉ እንከሎ ኣባል ኔቶ ዝኾነት ሃገር ዝመርሕን ኣብ ትግራይ ኣብ ዝተገብረ ጀኖሳይድ ላዕለዋ ኢድ ብምሓስ ገበን ዝፈጸመ መራሒ ቱርኪ ኤርዶጋን ሕቡራት ሃገራት እስራኤል ተካይዶ ዘላ ወራርደው ከበልን ኣንጻር ሓይል ምጥቃም ክድግፍ ከም ዝሓተተ ዝግለጽ ዘሎ ኮይኑ እስራኤል ብጎባ ዓይነ ይከታተለካለኹ ክትብል መሊሳላ። ፕረዚደንት ቱርኪ ረሲብ ጠይብ ኤርዶጋን ባይቶ ጸጥታ ሕቡራት ሃገራት እስራኤል ኣብ ቃዛን ሊባኖስን ናብ ልዕሊ ግብረ ሽብራውያን ጉጅለታት እትፍጽሞ መጥቃዕቲ ደው ከብሎ እንተዘይክኢሉ ሓፈሻዊ ባይቶ ሕቡራት ሃገራት ኣንጻር እስራኤል ሓይሊ ምጥቃም ክመክር ከም ዘለዎ ዝገለጸ ኮይኑ ክልተ እግሪ ዘለዎ ዝብኢ ክትብል እስራኤል ንመራሒ ቱርኪ ብምግላጽ ኣፉ ክእክብ እውን ኣተሓሳሲባሎም። ኣባል ኔቶ ቱርኪ እስራኤል ኣብ ቃዛ ኣብ ልዕሊ ፍልስጥማውያን ናይቲ እስራኤል ግብረ ሽበራዊ ጉጅለ ሓማስ ብምባል ትጽውዖ ጉጅለ ዘካየረ ጥዕናዊ መጥቃዕቲ ብምኹናን ኣብ ዝቐረበ እዋን ኣብ ሊባኖስ ንሕዝቦላህ ዕላማ ዝገበረ መጥቃዕቲ እውን ኮኒንዎሎም። ቱርኪ ምስ እስራኤል ኩሉ ንግዲ ዶ ኣቢላ ኣብ ቤት ፍርዲ ዓለም ብጃምላዊ ቅትለ ዝኸስስ መጋባእያ ክትጽምበራ መልኪታ ከም ዘላ ዝሓብረት በዓል ስልጣን መንግስቲ ኣይሁድ ዘካይዶ ዘሎ ባርባራዊ ግፍዕታት እዩ ክብል እውን ገሊጹሎም። ኣባል ኔቶ ክንሳ ንሓማስን ህዝቦላህን ብምድጋፍን ኣብ ኣፍሪቃ እስላማዊ ኣኽራርነት ምስፍሕፋሕ ከይደቀሰ ተሓድርን ኣብ መላ ኤውሮጳ ዘሎ ኣብያተ ክርስትያናት ናብ መሳጊድ ንምቕያር ምስ ስዑዲ ልዑል ናይ ባጀት ስልዕ ተካይድ ቱርኪ ብተደጋጋሚ ኣንጻር እስራኤል ክትፍክርን ከተጠንቅቕን ምጽናሓ ዝከር ኮይኑ እስራኤል ነቲ ነቲ ሃገር ዝመርሕ ዘሎ ፕረዚደንት ዝብኢ ካብ ዝብል ቅጽል ወጻኢ ዝኾነ ይኹን መግለጺ ካብ መሃብ ተቆጢበ። ኤርዶጋን ድሕርቲ ኣብ ኣንካራ ዝተኻየደ ኣኼባ ካቢነ ሚኒስተራት ባይቶ ጸጥታ ኣድላይ ምትሕባር ከርኢ እንተዘይክኢሉ ሓፈሻዊ ባይቶ ሕቡራት ሃገራት ከምቲ ኣብ 1950 ናብ ውሳኔ ምጥርናፍ ንሰላም ዝገበሮም ሓይሊ ንምጥቃም ዝሕጊ ስልጣን ብቕልጡፍ ከተግብር ይግባእ ዝበለ ኮይኑ ሃገራት ዓለም ተሓባቢረን ኣብ ልዕሊ እስራኤል ወታደራዊ ስጉምቲ ክወስዳ እውን ጸዊዕሎም። ብመሰረት መራሒ ቱርኪ ተኣንጻር እስራኤል ክውሰድ ዝኽእል ወታደራዊ ዓለማዊ መጥቃዕቲ ኣብ መንጎተን ሓሙሽተ ቆምቲ ቬቶ ዝሓዘ ሓይልታት ባይቶ ጸጥታ ብሪጣንያ፣ ቻይና፣ ፈረንሳን ሩስያን ኣሜሪካን ዘይምርዳእ ዝፈጥር እንተኮይኑ ሃገራዊ ሰላም ንኽዕቅብን ህዝቡላህን ሓማስን ሕቱን ሰላም ክረኽቡን ካብ ምጥፋእ ክድሕኑን ምእንቲ ሓፈሻዊ ባይቶ ሕቡራት ሃገራት እዩ ጣልቃ ኸኣቱ ዝምሕፀን ዘሎም። ባይቶ ጸጥታ ንቡር ሕጋዊ ቀያዲ ውሳነታት ክወስድ ዝኽእል እንኮ ኣካል ሕቡራት ሃገራት ኮይኑ ከም ሓይሊ ምጥቃም ፍቓድ መሃብን እገዳ ምግባርን ዝዓበየ ስልጣን ዘለዉ ኮይኑ እስራኤል ነብሳ ንምክልኻል መሰል ኣለዋ ብትብል ኣሜሪካ ዝምራሕ ምዃኑ ድማ ቱርኪ ሕጉስ ይኮናትን። ኤርዶጋን ብተወሳኺ ሃገራት እስላም ኣንጻር እስራኤል ዝያዳ ንጡፍ መርገፂ ክሕዛ ዘይምኽኣለን ከም ዝሕዝንን ኣብ ልዕሊ እስራኤል ተኽስዶ ምባል ክትቅበል ጸቕጥን ምግባር ኣብ ልዕሊ እስራኤል ቁጠባዊ፣ ዲፕሎማስያዊ፣ ፖለቲካዊ ስጉምታት ክወስዳ ይግባእ ክብል እውን ጥርናፍ ሓድነት ሃገራት እስላም ጸዊዕሎም። ነዚ ተኸቲሉ ካብ ደቡብ ሊባኖስ ሃዲሞም ናብ ሰሜን ዝኣትውን ምስ ህዝቦላ ጥቡቕ ርክብ ከም ዘለዎም ዝንገረሎም ሸዓ እስላም ስድራ ቤታት ኣብ ቤይሩት ዝረኸብዎ ገዛ ክርስትያን ብሓይሊ ይሕዙ ከም ዘለውን ክርስትያን ስድራ ቤታት ምስ ደቆም ኣብ ጽርግያ ክጓሓፉ ይግበር ከም ዘለውን ማዕከና ዜና ካብ ቤይሩት ይገልጽ ኣለዋ። እዞም ካብ ደቡብ ዝሃደሙ ብኣኽራርነቶም ዝፍለጡ ሰብኣውነት ዝረሓቖም ተባሂሉ ዝንገረሎም ሸዓ እስላም ካብ መጥቃዓት እስራኤል ሓዲሞም ናብ ቤይሩ ዝኣተዉ ኮይኖም ክርስትያን ምቕታልን ካብ ገዛ ምስ ስድራ ቤቶም ህፃናቶም እንዳጨፍጨፉ የባረሩ ከም ዘለዉ ተሓቢሩሎም። ብዜካዚ ገንዘቦም ንብረቶምን እውን ይምንጠሉ ከም ዘለዉ እዩ ተገሊጹ። ክርስትያን ዝነበረት ሃገሮም ካብ ዒራቅን ሶርያን ከምኡ ድማ ካብ እስራኤል ሓዲሞም ዝተሰደዱ ፍልስጥማውያን ተወሪራ ኣብ ገዛ ዓዶም ጓኖ ዝኾኑ ሊባኖሳውያን ኣብ ዝሓለፈ 4 ዓመታት ብሚልዮናት
ሰባት ነታ ሀገር ገዲፎም ኸምሰ ሰደዱን ዝተረፉ ኣብ ገዛ ሀገሮም ስደተኛታት ከምስ ተቐጽሩን ውሑዳ ዘይኮነ ድማ ገዛ ሃይማኖቶም ተመንጢሎም እስላም ክኾኑ ኸምስ ተገብረ ዝፍለጥ እዩ። ኣብዚ ሕጂ እስራኤል ተካይዶ ዘላ መጥቃዕቲ ካብ ደቡብ ሊባኖስ ብዝሃዶ ምሽዓ ዘስካሕግሕ ክፍዕታት ይሕልፉ ከም ዘለዉ ተገሊጹ ዘሎ ኮይኑ ብማዕከና ዜና ኾነ ፖለቲከኛታት ዝኾነ ሰማዕ ዘይረኸቡ ሊባኖሳውያን ክርስትያን ኣብ ገዛ ሃገርና ንምውት ኣለና ክብሉ ባርባራውነት ናይ ተዘጋጥሞም ዘሎ ግፍዒ ገሊፆም ኣለዉ። ኣብዚ ሓልፈ ሰሙን ዝተፈጸመ መጥቃዕቲ ነፈርቲ መራሒ ናይቲ ትካል ሓሰን ነስረላ ሓዊሱ ዝበዝሑ ላዕለዎት ኣመራርሓ ህዝቡላ ድሕሪ ምቕታሎም ኣብ ሶርያ ሰፊሕ ሓጎስን ደስደስን ምንባሩ ዝከር ኮይኑ ስደተኛታት ሱኒ እስላም ሶርያውያን ኣብ ሊባኖስ እውን ከቢድ መከራ ይሕልፉ ከም ዘለውን በዞም ማይኖሪቲ ሸዓ ይቕተሉን ይግረፉን ከም ዘለዉ ካብ ሊባኖስ ዝወፁ ዘሎ ሓበሬታት እውን የቃልሑ እዮም። ናብ ጽብጻብ ጣሊባን ምስንሰግር ጣሊባን ትማሊ ይርሓሰና ንዓኹም ክብል ሰለም ከየበልኩ ሕጊ ካሕና ጠጥሓዲረ ኣብ ዝበሎ ሓድሽ ሕጊ ሓደ ካብቶም ዘይብርህዎ ዝበሎም ዓውድታት ስፖርት ክእግድ ሕጊ ከም ዘውፀ ተገሊጹሎም። ካብ ስፖርታዊ ንጥፈታት ዘይፈትዎን ዘይብርሆን ሓደ ዝኾነ ንጥፈታት መኸተጉስጢ ምዃኑ ዝገለጸ ጣሊባን ኣብዚ ዓውዲ ዝነጥፉ ተጓሰጥቲ ቅድሚ ጉስጢ ጣሊባን መቕማሶም ዓሪፎም ገዛ ክቕመጡ ኣዚዙሎም። ኩሎም ማርሻል ኣርት ስፖርትን መኸተጉስጢን ምስ ሕጊ እስልምና ዘይሰማዕ ምዃኑ ተቐይሱ ጣሊባን ካብ መዝገብ ስፖርት ከም ዝሓኸኾ ዝገልጽ ዘሎ ኮይኑ ነቲ ደቂ ኣንስትዮ ዝኾነ ዓይነታት ስፖርት ከይሳተፋ ዝእግድ ሕጊ ተኸቲሉ ዝወፅ ዘሎ ሕጊ እዚ ኣብ ቀረባ እዋን ብመራሒ ጣሊባን ዝወፃእ ኣዋጅ መሰረት ዝገበረ እገዳ ንብዙሓት ስፖርተኛታት ብዛዕባ መጻኢኦም ርግፀኛታት ከም ዘይኮኑን ንዓመታት ዝጸንሐሉን ጻዕርን ተወፋይነትን ዝሃብሉ ሞያ ሃንደበዶም ምባሉ ተስፋ ከም ዝቆረፁ ስሞም ሓቢኦም ንቴሌቭዥን ኣሙ ዝገልጹ ዘለዉ ስፖርተኛታት ኣፍጋኒስታን ተኸዶ ዘላ መንገዲ ተስፋ ከም ዘይብሉ ገሊጾም ኣለዉ። ጣሊባን ተስፋ ካብ መንግስቲ ሰማይ እምበር ካብ መሬት የለን ዝበሎ ኮይኑ ንስለ ህዝቢ ክብል ሰላም ከየበለ ሓደስቲ ሕግታት ክነድፍ ዝሓድር ዘሎም ንጥቕሚ ሓፋሽ ምዃኑ ብምግላጽ ጣሊባን ዘይብርህዎ ስፖርት ይትረፍ ካብ ኣፍጋኒስታን ካብ ዓለም እውን ክእለ ከም ዝደሊ ትምኒቱ ገሊጹሎም። ኣሰልጣኒ ማርሻል ኣርትስ ኣፍጋኒስታን ሰይድ ጀዋን ሑሴኒ ቀልጢፎም ፍታሕ ክህቡና ተስፋ ንገብር ዝበሎ ኮይኑ እዚ እገዳ ንኹለን ክለባትን ስፖርተኛታትን ስለ ዝጸሉ ኩሎም እቶም ስፖርተኛታት መራሎም ተሰይሩሎ ድሕር ምባል ኣሙ ቴሌቭዥን ነቲ ጸብጻብ ብሰፊሑ ኣቕሪቡሎም። ጣሊባን ውድድር ጉስጢ ከም ዘይብርሆን ተጓሰጥቲ ቁርዕ ኣብ ርእሶም ኣቐሚጦም ኣእዳዎም ብዓብ ጓንቲ ተጠቕሊሎም ኣብ ኣርባዕተ ብኣርባዕተ መድረኽ ሓመድ ክሳተዩ ምርኣይ ናይ ሰዓር ዝጸገበ ብዕራይ ጠባይ ገይሩ ከም ዝርአ ብምሕባር ከም ጣሊባን ጭሕመማ ዘጊፎም ባህላዊ ክዳን ወዲዮም ብረቶም ተሓንጊጦም ዶ ፓኪስታን ክኸሉ ከም ዝምነ ብምሕባር እዩ ደጊም መኸተ ጉስጢ ዝበሃል ስፖርት ስሙ ኸይተልዕሉ ኢሉ ዘሎም። ሰይድ ጀዋድ ሑሴን ድሕር ደጊም ስፖርተኛታት ክላማመዱ ተዘኪኢሎም ስፖርተኛታት ኣፍጋኒስታን ሃገር ገዲፎም ክወፁ ክግደዱ ከም ዝኽእሉ ዝሓበረ ኮይኑ ካልኦት ተጓሳጢ እዚ ስፖርት እንተተኣጊዱ ካብ ሃገር ክወፅእ ክግደድ ክብል ምግላጽ እውን እታ ቴሌቭዥን ኣብ ናይ ማሕበራዊ መራኸቢ ገጻ ዘርጊሓሎም። እዚ ክፍታታት ዝናሃለዎ ጣሊባን ኣብ ውሳኑ ጽንዑ ከም ዘሎን ወይ ከፈታኽ ዝበለ ኮይኑ ወሃብ ቃል ሚኒስትር ምድንፋዕ ጽቡቕ ግብርን ምክልኻል ርኽሰትን ጣሊባን ሳይፍ ካይበር እዚ ስፖርት ኢሎም ጽውዕዎ ዘለዉ ርእሲ ካብ ቁርዓይ እቲኻ ምጉሳጥ ምዃኑ ብምጥቃስ ስፖርት ምዃኑ ዝኾነ ጭብጥ የለን ኢሉሎም። ሕጊ ምድንፋዕ ጽቡቕ ባህርያት ኣብ ህይወት ወዲ ሰብ ኣገዳሲ ዝበለ ካልእ ጣሊባን እዚ ሕጊ እዚ ብናይ ህዝቢ ድሌት ተመርኪሱ ብሊቃውንቲ ጣሊባን ተሓንጺጹ ብመራሕቲ ዝውሰን ኮይኑ ከም ሓደ ትርጉም ዘለዎን ኣድላይን ሕጊ ኮይኑ ክጸድቕን ተግባራዊ ክኸውን ግዴታ ምዃኑን መጒትሎም። ማልያ ገይረ ቁርዓን ጻሕልን ኣብ ርእሰ ኣቕሚጠ ሓጺር ስረ ለቢሰ ጓንቲ ተጠምጢመ ስፖርት ይገብር ኣለኹ ማለት ኣብ ኣፍጋኒስታን ደጊም ተኣጊድሎ ክብል ወሲኹ ገሊጹሎም። እገዳ ማርሻል ኣርት ስፖርትስ ኣካል ናይቲ ጣሊባን ኣብ 2021 ናብ ስልጣን ካብ ዝምለስ ንድሓር ዘካይዶ ዘሎ ገደባት ኮይኑ ክሳብ ሕጂ ኩሎም ስፖርትታት ተኽልኪሎም እኳ ተኾኑ ኩዕሶ እግሪ ክሳብ ሕጂ ብሸለልትነት ጣሊባን ይርዮ ከም ዘሎ ዝግለጽ እዩ። ጣሊባን ማልያ ናይ ኩዕሶ እግሪ ተኸዲንካ ዝካየድ ግጥም ተሪፉ ብባህላዊ ክዳን ጣሊባን ተኸዲንካ ተዝኸውን መሓሸ ዝዓይነቱ ርእይቶ ሂቡ ምንባሩ ኣብዝሓለፈ መደብና ገሊጽና ምንባርና ይዝከር እዩ። እቲ ጉጅለ ንመዓልታዊ ህይወት ኣፍጋኒስታናውያን ንቕልቁል ዝወስዱ ብዙሓት ኣዋጃት ዘተግብር ዘሎ ኮይኑ ብዙሓ ዜጋታት ብስጉምታት ጣሊባን ብስጭቶም ንማዕከና ዜና ዓለም ስሙም ብምሕባውን ይገልጽ እዮም። ማሕበረሰብ ዓለም ጣሊባን መሰል ደቂ ኣንስትዮ ናዋልድን ሓዊሱ ሰብኣዊ መሰላት ህዝቢ ንምሕላው ዘለዎ ግዴታ እንተዘይተግቢሩ ምስ ጣሊባን ዘለዎም ዝምድና ናብ ንቡር ከም ዘይመልሱ ብተረጋጋሚ ዘጠንቅቑ ዘለዉ ኮይኖም
طالبان وهزبلن فلسفنا زحلف حقي تتخائلون سخم وتتقملو بطالبان تدالي زبل صحف ترحي ترصح لقبل نهاجرات معرابي من لسكم زلا بترقى قامونك قلت سنحيم بمسارة صبصاب حورات هاجرات طالبان لعلى حمسة أواجات أو تيوخم زلون زد ما به وزيقات أفغانستان بفلايد ما دكانستيو عبد سلوى حديرو هو تزبي بحدقا وديقلهم بزيكاز طالبان بقرب اوان اب كابول استفصمه قتال نفس قتلتاو متقعتي تحت تزخونن قندن وداب المرح غجل الاسلامو منغستي اب افغانستان كم زمارخم تمالز غلص خوينو كاب هوات انطو زودق حيل زلو بيت صحفه سليا طالبان تخاتاتيلو اب تحت قيديتي وخم زلو بحاغوس غليصلم زملط يلن زبلار استبست غبرلو مغلصي وهاب قال طالبان تمال سولس ليتي ابزها مغلصي باكستان نتودب شبرا امريتا عقوباتو خم زلا دولا قميسا النازيزة خابز مرمر كومر خجبتي عكيب اللوغ دحر مبال داقي ما شبرتن مطفاة كم إسرائيل ناب ليبانوس نسو ناب باكستان يوفر كم زل حبير اللهم طالبان ناب كلتشان عسران حادن سراويت حميد خارزاي سعيرو دحر معواتو ناب سلطان مملاسو ندحر بحفشات ستا أفغانستان تمحيشو زبها الكاتغونة اتب إسلاما ومنغستي كورسان ويكا اي اس كيز في اللزواء ومعراب نايتو جلة كند بدوه سلطان كوينو تقل كيلو خمزلو طالبان بترقاقا مخصد سنحيم وهابك المنغست طالبان زابي بولاهم جاهيد دابز حلف ورحي بكتما كابول نفس قتلتهم متقعت خمسة فتصامة بمحبار نز متقعت المفتصام كان دودب تنتحابار كابز نور السباب تحت قوت سر كمزقتو بمقلاس بطالبان استمارخ أشباري أبزهابو نزازي باكستان أصدعت النيحم مغمع التوعي ليلو خمتنا زيو طالبان قليس سلم اتنفس قتلتهم متقعت زفتصامة سابكا بحادة باكستان زركب مع عسكر تعليم كمستبقسا ناب كابول كساب زبتصح باكستان مر ريقان صعدا يصنح خيلان سنكي بان سريدات طب مبال زخص زلو طالبان كامو سال زي سنفت كالي كلو تنقلات كبس حوا خمزلو اماني قبل ني باكستان ملغت سريد اللهم مجاهد وسيخو نتي بشم سوني جهادا وقجل افغانستان بزبل سمزنك اسا ازن برا قجل كاب افغانستان كم زبارا روكوان تغلس اه باكستان جن حد دستنا يسرحت مدبرات مع عسكرات تعليمنا تأيسو كم زلو بمخصاص باكستان تمول خمزل حبيرم باكستان طالبان ماريخي زبل زلو ترازي غانا بحرشة توافير زنبر زنبر السموخان بمتقاس ازي تقبالات زي مغد سلطان ايتي قول احتان مركاب زغورة تسعري كتب لنكلا طالبان حجي بعنكر مستتحس كازال حط حتى يدلن تبعي الوالوم منيسر قدياتو تسعي باكستان بزعوا مغلسي مجهيد رئيتو كهبن زغورة بلحطو كل طف ملسي يدلن زبالو خينو باكستان چاينا ايران روسيان زحالف سمون عقون حفشة وقبع حورات هاقرات ابزو تسعو مغلسي بزعوا مسكبر شبراست اساسر تسعتاو كنتا افغانستان عم يقصب كفتا خمز اللون تقليس من باريز الكريم برحمة عالتيم جستيديو